ناي مجرشة سلف كون خلله إن بناتي بناتنا مجرشة سلفوني وعلي بريتوريا عنسي الونيو تجري أو خلت تخافيلها عسران سلستان تكمتي كل تشهن عصرت حموشتن آمة مرات وعلى السلام بريتوريا زتختم اللعلت يام وعلى السلام بريتوريا خابز ختم كل التعامة مري أولهم سلام تعنها بلنا كرات تختاتلتي لوم تلفزيون أو قداي وعلى السلام بريتوريان أفز أصمون كم دما خالط حستات زدها زيناتات دهايلومي كم صعب أو وارد نهلنا نقد كتاتولنا بمعدام هذه نابزر زرام كنسجر عسران سلستن تكمتي كل تشن عصرت حموشتن آمة مرات أب تاريخ حزب تجراي نايب على بوتان خد حز ازدحارية علات كم مدرجات نختف كاب كارت علم نخفحها كاب هلينا ودسب نخحكا خستفردوا حزب تجراي مليو كم متفاد حينو جلانج السلام زرخ بالعلات قبل على حزب تجراي نخلت عمتات كفت صمت صنحة نا عسران حادن كفل زمن دما وخوينات تطوز بالعلات. It was meant to be a briefing by the African Union about its ongoing talks between Tigrayan and Ethiopian delegates, but when the media event began 3 hours behind schedule, it was clear a truce had been reached. أبدو أفريقيا كتما بريتوريا عسران سلستن تكمتي كل تشن عصرت حموشتن آمة مرات زتختم وعلى سلام حزب تجراي تاريفو محبرسو عالمون عوية بيزجبر الإنيرم زنبرة سبز بالعوج تتقبلو نجاراتنا ونور كل وقت دما تسفى تغير لنيرم بقند دما بسألة تستور رجز تجراي حراوتيو كم ربطو تمزاويلو أبسق عايزرك حزب تجراي نابجو جو نخملاس نيرو أتي تثبيت يخنبر كم تستحسب كم تثبيت تجبر لخيكونا لومي كل التعامة مالي أولهم جزءات تجراي حزون كوررت ناس أيوتن ترحن تيكوناس جبنس أنت تزب تجراي كابكويناتاوي نفس لحتاو بملوات كتيل لهم بشموع بريتوريا بتدقى جامي مسؤول استأتولو تمازوالي حزون أبز أرجع كيندا كرفحنا وراين برلهم زاج رزق أجريان يأخوك رم حد عمته هنا نور ريد إتيا سلازي كأجن خلهم سودانا كراونتنا نشوت ناس هنا مالتي حزم أنا قلنا جن أذكرت كن كدون وسينا كاب بتميت سقاي بتيت أي ساقي نيرو تموت قاموت ندخونا أي ساقي نيرو سوي موت نيرو فوليون حدا تعرفنا نيرو تتيت حججن نقولنا زهون تيت نقوله حدا تراف زيولو تيت موسينا مرحتنا رصيعمنا ناي مجرشة سلف كون خلله إن بناتي بناتنا مجرشة سلفوني زي دمسي كدمي 4 وارح استسمعيهم بريزيدنت جيزاو من محدار تجراي اي تجيتاچو ردا ببجيزيو ترخيوم كابزاعتوم مصبعتات اتحاديم 30 غنبتن 30 سنن دوون معرابن بقدم صعب كوررت حيلتات حراوصيو حزبينا مربوت خمز ملس زتاعتول قال نمدمق ميديا خامخان زمصولوت يلن اي موداتا سلفخوميو زتوحالو تمازابلتي موداتو معاز مخانو زاغيد ايفلطون يترف نربعة عمتات نربعة معلتات بزي مجون ماين بزي جوجن سقات منبار بتاع مخبيديم كعال خلوص أجمع زخانة حزب تجراي جن نربعة عمت كيلوهم إن حمامن إن موتن إن تأمين إن عرقن محير كبيد نابراي دفعلهم تتصور زنا واحد ما ناب إجرز مرحو فحش إنجر رحيولهم وعلي بريتوريا أبدو كنا معراب كم أون أبسمين زلوا جزءات تجراي حرخو سيكالن وعلي بريتوريا نهزب معراب كنا نهزب دو كم أون نهزب إيروب كرحنيك علن بمسألة توعلي جزءات تجراي كوشتاون بعداون ورتي حراوسيوم استمازاوله بمليون زوجر حزب تجراي نام مربوطن خملصو استسمع مع منجست فيدرال نزيك فتصم يدلين نزين خفتصم صعط خجبر زجبو أمرار حت تجراي دما أبسلطان شميات تصميدو حنتي تربح سلا حنتي سرحة كل التعامت ملي أولهم حزب تجراي دما كالي ناي مكرا حمشة عامت قوصر حدا اللي جميرولهم
ውዕሊ ሰላም ፕሪቶሪያ ንኽርመስ ኣመራርሓ ትግራይ እቲ ዝዓበየ ግደ ከም ዝተጻወተ ተገሊጹ። ውዕሊ ሰላም ፕሪቶሪያ 23 ጥቅምቲ 2015 ዓመተ ምህረት ካብ ዝፍረም 2 ዓመት መሊኡ ወሎም ካብ ኣፈራርሙ ጀሚሩ ብዙሓት ሓሳባት ዝለዓሉ ዝነበረት ውዕሊ ግን ኣፈጻጸሙ እውን ኣይከርናን። ጸሓፍን ተንታኒ ፖለቲካን ተስፋ ኪሮስ ኣረፈም ውዕሊ ሰላም ፕሪቶሪያ ብኣግባቡ ንኸይትግበር ምኽንያት ዝኾነም ኣብ ትግራይ ኣብ መንጎ ኣመራርሓ ተፈጢሩ ዘሎ ምክፍፋል ይብል። ውዕሊ ፕሪቶሪያ ዓንጺልዎ ኒኦ ትግራይ ኣብ ክልተ ተኸፊላ ኣብ ምንታይ ኣብቱ ፈጻጽማ ይኹን ኣብቱ ውዕል ትሕዝቶ ይኹን ና ዋዕሉ ና ፓወር ስትራግል ና ስልጣን ንሕንሕ ኣሚቱ ኣብኡ ኣካል ገይርዎ ካብኡ ፈጻጽሞ ዓንጺልዎ ካብ ፌርሙ ጀሚሩ ምትእምማን ዘይተረአየሉ ውዕሊ እዩ ዝብል ተስፋ ኺሮስ ድሓር ድማ መሳርሒ ስልጣን ኮይኑ ተረሚሱ ንኽተርፍ ምኽንያት ምዃኑ ይገልጽ። እትና ትግራይ ሓይሊ ባዕሉ መሟገተ ገይርዎ ማለት መዋገየ ገይርዎ እትና ትግራይ ክስታይ ንምንታይ ፓወር ና ስልጣን ሕወሓት ለለና ስልጣን ንሕንሕ ፓወር ስትራግል መሰረት ገይርዎ ኮምፕሮማይዝ ገይርዎ ኒኦ ማለት ሕዚ ኣብ ትግራይ ዘሎ መራርሓ ብሄራዊ ረብሓ ትግራይ ኣህጊሩ ኣብ ስልጣን ንሕንሕ ኣትዩ ከም ዝርከብ እዚ ድማ ንትግራይ ኣብ ከቢድ ሓደጋ ውዲቕዋ ከም ዝርከብ ዝገልጽ ጸሓፍን ተንታኒ ፖለቲካን ተስፋ ኺሮስ ኣረፈም። ናይዚ ቀንዲ መፍትሒ ንትግራይ ካብ ውልቃውን ጉጅላውን ረብሓ ውፅኢኻ ምርኣይ እዩ ይብል። ሕዚ ኣብ ትግራይ ዘሎ መራርሓ ኣብ ትግራይ ተፈጢሩ ንዘሎ ዝተሓላለኸ ጸገም ክፈትሖ ኢልካ ትጽቢት ስለ ዘይግበር ድማ ካልኦት መማረጽታት ምንዳይ ኣገዳሲ ምዃኑ ኣገንዚበሎም። ስለዚ ሃም ትግራይ ቀደም ሰዓብተ ኢልና ብሄራዊ ሓርነትና ኢና በቃ ባዕልና ንምምሕዳር ስልጣን ምምላስ እያ ተቐንዲ ሓደ ባዕልኻ ክተመሓድር ተኾይንኻ ድማ ግዝኣት ካለ ብሄራዊ ሓድነት ካለ ክመጽእ ኣለዎ። ቴሪቶሪያል ኢንቴግሪቲ ዝበሃል መሬት ለይብሉ ልትመቃቐለ ህዝቢ መንነቱ ለክሕሉ ይኽእል እዩ። ኣብ ልዕሊ ህዝቢ ትግራይ ዝተፈጸመ ገበን ጽንተት ዓለም ንኽፈልጦን ተሓታትነት ንኽረጋገጽን ኩሉ ትግራዋይ ክሰርሕ ከም ዝግባእ ተሓቢሩ ኮሚሽን መጽናዕቲ ጆኖሳይድ ትግራይ ንኽብሪ ህይወትን ምርጋጽ ፍትሕን ብዝብል መሪሕ ሓሳብ ሎሚ ኣብ ከተማ መቐለ ዝኽሪ 40 ዓመት ጆኖሳይድ ትግራይ ኣዲሁ ዋዕላ ኣሳሊጡ። ኮሚሽነር ኮሚሽን መጽናዕቲ ትግራይ ሓጋዚ ፕሮፌሰር የማነ ዘርኣይ ኣብ ገዝኡ እንከሎ ብግፍዒ ዝተቐተለ እኖታትና ማህፀነን ከም ዓውደ ኩናት ተቖጺሩ ኣብ ልዕሊ ኣሕዋትናን ደቅናን ዝበጽሐ ግፍዒ ዝብላዕ ሲኢኖም ኣፋው ሲኖም ዝተወዱ ኣማይ ተሻሓት ህዝብና ዝገብርዎ ጨኒቕዎም ናብ ኩናት ኣትዮም ክብርቲ ህይወቶም ዘወፎይ ተቃለስቲ ነጻነትን ተነኣሰ ሰለስተ ነገራት የድልዮም ይብሉ። ንሳቶም ድማ ቀዳማይ ዓለም ዝተፈጸመ ግፍዒ ክፈልጦን ብሽሙ ክጽውዕን ካልኣይ ብሰንኪቲ ጆኖሳይድ ዝተሃሰየ ስነ ልቦናዊ ማሕበራዊ ቁጠባውን ጸገማቱም መንነቱን ተፈጥሮን ብዳግመ ሕውየትን ህንጸትን ክሓዊ ከምኡ እውን ግፍዒ ዝፈጸሙን ዝሰርሑን ክቕጽዑ ጥራሕ እንተይኮነስ ዳግም ከይድገም ዝገብር ናይ ፍትሒ ተሓታትነት ስርዓት ክረጋገጽን በወለደታት ትግራይ ካብዚ ተማሂሮም ንባዕሎምን ከባቢኦም ክዕርዩ ምእንታን ምዕቃብ ታሪኽ ኣድላይ ከም ዝኾነ ኣስሚሮምሉ። ንቐጸልቲ 3 ቀነታት ዝኽሪ 40 ዓመት ጆኖሳይድ ትግራይ ንኽብሪ ህይወትን ምርጋጽ ፍትሕን ብዝብል መሪ ሓሳብ ዝተፈላለዩ ስራሕቲ ከም ዝውገኑ እውን ተገሊጸሎም። ቅድሚ 4 ዓመት 24 ጥቅምቲ 2013 ዓመተ ምህረት መንግስቲ ፌደራል ኩለን ክልላት ኢትዮጵያ ብፍላይ ድማ ተስፋሕፋሕቲ ሓይልታት ኣምሓራን ዓፋርን ብዕድመ መንግስቲ ኢትዮጵያ ዝኣተወ ሰራዊት ሻዕብያ ሰራዊት ሶማሊያ ብደገፍ ድሮናትን ኣጽዋራትን ዝተሳተፋ ኣስታት 10 ሃገራት ኣብ ልዕሊ ትግራይ ወራር ጆኖሳይድ ፈጺመን ኣብ ልዕሊ ህዝቢ ትግራይ ድማ ገበን ጽንተት ፈጺሞም ህዝቢ ብጅምላ ተጨፍጪፉ ኣዴታት ብዕስለ ተደፊረን ንብረት ተጓሓይሉን ከዓኒ ተገይሩን ገበናት ኩናትን አንጻር ሰብኣውነትን ከም ዝተፈጸሙ ዓለም ደጋጊማ ጠቂሳቶም ብሽሙ ግና ክትጽውዕ ኣይከኣለትን። ገበን ጆኖሳይድ ትግራይ ከይርሳዕ ከይድገም ካቢኔ ስራሕ ፈጻሚ ጊዜያዊ ምምሕዳር ትግራይ ካብ 25 ክሳብ 29 ጥቅምቲ 2017 ዓመተ ምህረት ክልላዊ ወፍሪ ዓጺድ ንኽካየድ ወሲኑ ኣብዚ እዋን ዘይሓለወ ዝናብ ኣብ ዝራእቲ ከቢድ ጉድኣት የብጽሕ ስለ ዘሎም ከብጽሖ ዝኽእል ጉድኣት ንምክልኻል ካብ 25 ክሳብ 29 ጥቅምቲ 2017 ዓመተ ምህረት ክልላዊ ወፍሪ ዓጺድ ንኽካየድ ተወሲኑ ከም ዘሎም ካቢኔ ስራሕ ፈጻሚ ጊዜያዊ ምምሕዳር ትግራይ ኣፍሊጦሎም። እዚ ዝተገለጸ ኣብ እዋናዊ መዳት ምእካብ ምህርቲ ሓረስታይ ትግራይ ኣመልኪቱ
ካቢኔ ስራሕ ፈጻሚ ግዚያዊ ምምሕዳር ትግራይ ኣብ ዝሕለፈ ውሳነ እዩ ኣመራርሓ ዞባ ወረዳን ጣብያን ቁልፊ መደቡ እዚ ምህርቲ ናይ ምእካብ ገይሩ ህዝቢ ኣተሓባቢሩ ናብ ዓጺድን ምህርቲ ምእካውን ከዋፍርን ነዚ ዝዕንቅፍ ስራሕ ከይግበርን እቲ ካቢኔ ኣተሓሳሲቦሎም ካብ 7ይ ክፍሊ ክሳብ 12 ክፍሊ ዝርከቡ ተምሃሮም ቅድም ክብል ብመሰረት ቢሮ ትምህርቲ ዘውፅኦ መምርሒ ሶንን ሰሉስን ትምህርቲ ጠጠው ኢሉ ደቂ ገባር ምስ ወለዶም ኣብ ዓጺድ ንኽዋፈሩ እውን ወሲኖሎም ነበርቲ ከተማ ዝኾን ድማ ተወዲቦም ኣብ ከባቢኦም ንዘለዉ ስድራ ስውዓት ጉድኣት ኣካልን ዓቕሚ ዘይብሎም ወገናት ንክሕግዙ ካቢኔ ስራሕ ፈጻሚ ግዚያዊ ምምሕዳር ትግራይ ግልጽ ገይሮሎም ሓይልታት ጸጥታ ትግራይ ትካላትን ውልቀ ሰባትን ከምቲ ኩሉ ግዜ ሓረስታይ ንምድጋፍ ዛጊድ ዝግበር ዘሎ ፍርዕ ዓጺድ ብምምስጋን ኣብ ተጠቂሱ ዘሎ ዕለተ ኣጠናኺሮም ንኽጽሉ እቲ ካቢኔ ጸዊዑ ግዚያዊ ምምሕዳር ነቲ መደብ ንምዕዋት ኩሉ ዘድሊ ደገፍን ክትትልን ከም ዝገብሩ እውን ኣፍሊጦሎም ኣብ ክልል ዓፋር ከባቢ ኣዋሽ ምንቅጥቃጥ መሬት ከም ዘጋጠመ ተሓቢሩ እቲ ምንቅጥቃጥ መሬት ክሳብ ኣዲስ ኣበባ ከም ዝተሰምዖ እውን ተገሊጾሎም ኣብ ዩኒቨርሲቲ ኣዲስ ኣበባ ኢንስቲትዩት ጂኦፊዚክስ ሳይንስ ህዋ ኣስትሮኖሚ ከም ዘፍለጦም ትማሊ ምሸት ኣብ ከባቢ ኣዋሽ እንደገና ዝተፈለየ መጠን ዘለዎ ምንቅጥቃጥ መሬት ኣጋጢሞሎም ሓላፊ ክፍሊ ስነ ማሕበረሰብ እቲ ዩኒቨርሲቲ ፕሮፌሰር ኣታላይ ኣየለም ትማሊ ኣብ ወረዳ ኣዋሽ ፍንታሌን ከባቢኡን ዝተፈለየ መጠን ዘለዎ ምንቅጥቃጥ መሬት ኣጋጢሙ ኢሎም እቲ 4.6 ሬክተር ስኬር ዝዓቐኑ ምንቅጥቃጥ መሬት ለይቲ ሰዓት 6 ከም ዘጋጠመ ድማ ተሓቢሮሎም እቲ ምንቅጥቃጥ መሬት ኣብ ዝተፈላለዩ ከባቢታት ከተማ ኣዲስ ኣበባ እውን ከም ተሰምዐ ተገሊጹ ኣብቲ ከባቢ ብተደጋጋሚ ምንቅጥቃጥ መሬት የጋጥም ከም ዘሎ መልኪቶም እንተኾነ ግን እቲ መጠን ውሑድ ስለ ዝኾነ ስግኣት ከም ዘይኮነ ሓቢሮም እቲ ምንቅጥቃጥ መሬት ክቕጽል ድዩ ኣይቕጽልን ዝብል ግን ንምግማቱ ኣጸጋሚ ከም ዝኾነ ተገሊጾሎም ሓደ ነባራይ ኣዋሽ ዘፍርሕ ረዓድ መሬት ነይሩ ብምባል ነቲ ኩነታት ገሊጽዎም ካልእ ነባሪ ድማ ብጣዕሚ ኢና ደንጊጽና ኣላህ ደኣ ይሓልወና እምበር ካብቶም ዝሓለፉ ክፍእ ዝበለ ምንቅጥቃጥ ነይሩ ክብል ወሲኹም ድረገጽ ጂኦሎጂካል ሰርቬይ ኣሜሪካ ከም ዝገለጾም እቲ ርዕደ መሬት 4.6 ሬክተር ስኬል ዝተመዝገበ ኮይኑ ካብ ኣዋሽ ንምዕራብ 8 ኪሎ ሜትሮ ርሒቑ ከም ዘጋጠመ ሓቢሮሎም ውድብ ጥዕና ዓለም ሕማም ዓሶ ኣብ ኢትዮጵያ ዓብይ ስጋት ጥዕና ምዃኑ ፍሊጡ ብመሰረት ጸብጻብ ውድብ ጥዕና ዓለም ኣብ ኢትዮጵያ ካብ 23 ታሕሳስ 2016 ዓመተ ምህረት ክሳብ 10 ጥቅምቲ 2017 ዓመተ ምህረት ልዕሊ 7.3 ሚልዮን ሰባት ብሕማም ዓሶ ከም ዝተተሓዙ ካብዚኦም 1157 ሰባት ምማቶም ኣመልኪቱ ብመሰረት እቲ ጸብጻብ ዓሶ ሕዚ እውን ከቢድ ስጋት ጥዕና ኮይኑ 75 ሚእታዊ መሬት እቲ ሃገርን 69 ሚእታዊ ካብቶም ኣብዚ ከባቢ ዝነብሩ ሰባትን ብፍላይ ድማ ህጻናት ኣብ ልዑል ሓደጋ ከም ዝርከቡ ሓቢሩ ውድብ ሕብራት መንግስታት ኣብ ኢትዮጵያ ብሰንኪ ምስፍሕፋሕ ኣናፊለስ ስቴፌንሲ ዝኣምሰሉ ሓሳኹም ድርቂ ውሕስና ምግቢ ለውጢ ኩነታት ኣየርን ኣብቲ ሃገር ዝካየድ ዘሎ ጎንፅታትን ሓደጋ ዓሶ ከቢድ ከም ዝገበሮ ኣመልኪቱ ሓላፊ CIA በርነስ ምስ ፕሬዝዳንት ሶማሊያ ሓሰን ሼክ መሐሙድ ብዛዕባ ሰላም ጸጥታን ከም ዝተዛራረቡ ተገሊጹ ክልቲኦም ኣብ ምሕያር ርክብ ሶማሊያን ኣሜሪካን ስትራቴጂካዊ ሽርክነት ከም ዝተማየጡ ተሓቢሮሎም ሓላፊ CIA ዊልያም በርነስ ትማሊ ዓርቢ ምስ ፕሬዝዳንት ሶማሊያ ሓሰን ሼክ መሐሙድ ኣብ መቃዲሾ ኣብ ጸጥታን ግብረ ረዓድን ሓዊሱ ኣብ ዝተፈላለዩ ጉዳያት ዘተኣካይዶም ኣለዉ ቤት ጽሕፈት ፕሬዝዳንት ሶማሊያ ኣብ ዘውፅኦ መግለጺ በርነስን መሐሙድን ነባሪ ስትራቴጂካዊ ሽርክነት ሶማሊያን ኣሜሪካን ኣብ ምሕያር ልዑል ደረጃ ዘተ ከም ዘካይዱ ይሕብር እቲ ዘተ ንፌደራላዊ መንግስቲ ሶማሊያ ኣብ ደገፍ መኸተ ኣህጉራዊ ግብረ ረዓዲ ዞባዊ ምርጋዕን ምድፋዕን ኣብ ቀርኒ ኣፍሪካ ንዘጋጥሙ ወሰንቲ ጸጥታታት ቡድሃታት ምፍታሕን ሓዊሱም ንኽልቲአን ሃገራት ዝጠቕሙ ዝተፈላለዩ ኣርእስታት ዝሓቆፈ እዩ ተባሂሎሎም ክልቲኦም መራሕቲ ንሰላምን ጸጥታን ጉዳያት ምትሕባር ኣገዳስቲ ምዃኑ ኣስሚሮምሉ ኣብ መላእቲ ዞባ ምርጋዕን ምስጓም ዘለዎም ተወፋይነት ደጊሞም ኣረጋጊጾም ይብል እቲ መግለጺ እቶም ሓላፊ CIA ናብ ሶማሊያ ዝገበሩ ውዕደት ብሰንኪ መንግስቲ ኢትዮጵያ ምስ ሶማሊላንድ ኣብ ጉዳይ በር ቀይሕ ባሕሪ ምስማዕምዖም ስዒቡ ኣብ መንጎ ሶማሊያን ኢትዮጵያን ወጥሪ እናተጋደደ ኣብ ዝኸደሉ ዘሎ እዋን ምዃኑ ፍሉይ ከም ዝገብሮ ተሓቢሮሎም ن23 ጥቅምቲ 2017 ዓመተ ምህረት ዘዋደናዮም ዜናታት ዳሃይሎሚ ነዚኦም ይመስሉ ነይሮም ስለዝተኸታተልኩምና ኣዚና ነመስግን ካልኦት ትሕዝቶታት ሎሚ ቴሌቪዥን ንምክትታል ላይክ ሼርን ሳብስክራይብን ንኽትገብሩ ብምዕዳም ኣብዚ ክንፍለየኩም ሰላም ደሓን ኩኑን